Hello, this is Microphone Media. Please like, subscribe, and share. Thank you. Hello, this is Microphone Media. Please like, subscribe, and share. Thank you. سلام تعنا هذا اللي دحان دويلكم دحان دحاديركم ملع على مدلكم سمعتنا سلام ناخاتكم يكون زي مايكروفون ميديا مايكروفون ميديا سبسكرايب زي جبركم سبسكرايب جبروا لايك جيركم كعم جمروا سمعتي أجداسي حبريتات إن هزنا لكم من متى زلنا مو لايك انت جيركم وكل شعب زلتفنا عطري يوتيوب ناخاتكم نوتيفيكيشن من تخريلكم سدلكم مالتي سلذي لايك جويركم جمروا بار أجداس زغون حبريته هذا خام مقالة دويلنا زرخوبنا يلو ناوخاتم كنا مسئنا تايز كبر زلو عبي أحمد انت حاسب يو دابدي بديو زتقود أخاسب اللدو انت يلو إلنا حاتتنا لنا وتو أوفيشال هزون كلمة مجماري تو أوفيشال زبسها أفتو دو تقرأي تقبر لما عند الدبدب لمتا رجال لمتا مرواز تقبر بقلت بعلو منجستي أفتو عدلا إيو زبولو وصيخ الزعربيو جن انت إنا تقبر قني إيو انتهي ناقبرو أنيم تنبعداتات بزوح نقر سمعنا لنا هذه زرزر بلنا وخاتم كم سؤالكم انتهي كشوفون يوم لعل انتهى تنزول زلو نمنتا انت اندرو انت تسديدان نايمان وقع خجمر عبي أحمد دليد دلو ايو مس جنرالاتو تمالي تأكيو خمس قنية سلسة معلتة ربعة معلتي حيل اير ايتيبيا انتيك ارينا خده بزوح نقر ناقبرو خمس قنية ريبورت غيرنا لكم نيرناينا حاساهم قيرو ملناكم نيرناينا ارجس نايتو حساب حد أكل يهزت تتمال زول نايو زرقاقس إلهم مع أنت غيرو زنيو نمنتاي ملؤ نتقرأي وريرنا خنبر عين خقلنينا حدا جزن دحر وريرنا كلهم تأكيون بحا كل أنفت كتقعنا خطفونا أيوم سلازي بالتخعالمتين ري نبلهم صار كم زبل نقورو بحي عدلا ينتقوينو بحيل عيارم يخون بدرونم يخون حدا جزا خمزي سقمت النواسدنا انت زي كوينو توقع بعلتهم كجمر ولوون وقع بعلتهم دحر جميرم نحنا عم زلنا حيل تتقمنا بخبرت صوراتم بدرونم بحيل عيارم بهليكوبترم ناي ارترا تارجيتم ناي تقراي تارجيتم ناي امحارا تارجيتم كنوقع نخيلنا همو جن ناي عالم لخا محبرسب وي كيبل انت اين هنقبر زلنا نساتهم كجمروا ولا توق اندحر جميرم ويلنا مجمريا وي كنبلينا خنا فلتينا انا علم لك محبرسب كن 5 فولت خنقبرينا دبلومات كن 5 فولت خنقبرينا بكل ميدياتات كنقر كنقورينا بزح بدي عقب بصيحو زي حنا زي حسبنا يو وعل بريتوريا اخبرنا خندرادرنا لما نهلنا 5 جيرم يوم كنبلي زلنا بدحريو زدلنا انت جبرناون مانم نانا اغريسيف يبلنا نيو إلهم زنورو نيرناكم منا كالي عام قدم هذا تايلناكم نيرنا نايلهم 3-4 معلتي جاسوسات كاف عفار تلقيهم آتيهم اللو بشرا غيرهم نابنا مالتنا بشرا أنفت نام أخلاي تقراي عادوا خبابي تفلالي خبابتاتنا تقراي آتيهم تبتينهم كم زنورو نيرناكم منا بزعبهم زبصحه بتعم زحقوس ነገር አለ እዞም ጃሱሳት ከይዶም አትዮም ዝነበሩ አባአቶም ዝበጽሐ ነገር አለ ንሱን ምሽፋን ብፍላይ ከዓመ እንጻርቃን እንጌታቸው ቶም ካልእቱን አበ ሓራመሬት ዶ ፋራመሬት ዶ ኢሎም ዝንሄው አሪዶም ዝነው ዘዋረድ ብዙሕ ሓበሬታ ሒዞም ተታሒዞም እዮም ሰማዕተይ በደንብ ገርኩም ጽኒልኩም ስሙዕኒ ሓደ ናይቶም ጃሱሳት ክንነግረኩም ኢና بدنب جرنا جن زملكوتا أكل كاب أرمي 26 نعرسو انتي كاري حاتيتنا عينا هزجن كم تزولكم حاتيتنا تزول خونت ونت نمزرع بزوح زي أننا ما يكونن كم تزنا جرنا عند حركوين من بزوح زي أننا يكونن جن تو ريبورت من جست $5 يجري وصايو هذا قدمنا زيو خندزي تفترنا جري يلن ويكندزي مايتو ويكندزي قاسيل قال ملن تهلنا እቱ መንግስቲ ወይ ከዓም TDF ከም ልቡ ገይሩ ኸውፅኦ ንኸየውፅኦ መሰናክል ንኸይንኸውን ኢልና ንሓልፈልና እምበር ትክክለኛ ሓበሬታ ረኺብና ኢና ሃዚ ትክክለኛ ሓበሬታ ረኺብና ኢና ግን ባዕልትና ክነውፅኦ ኢና ግድ የብልኩም ስለ ዝበሉና እዩ ሕዚ ግን እንነግረኩም ዞም ጃሱሳት ኣትዮም ዝነበሩ ግን ትማል ሕዚ እንታይ ኢልናኩም ነርና ኣብ ናይ ፌደራል ተቋማት ከም ዩኒቨርሲቲታት ዝመሰሉ معروفة نفرت المسألة هوسبيتالات المسألة ناي عبي أحمد فيدرال بوليس اللويم ناي عبي أحمد بوليس ويك عم فيدرال بوليس زدلهم بلوم اللويم إذن فيدرال بوليس زياتهم
ምስ ጃሱሳት ምስ ባንዳታት ናይ ትግራይ ኣብ ትግራይ ዘለዎም ይኹን ካብ ዓፋርም ይኹን ብጸለምቲ ኣፈትም ይኹን ዝመጹ ጃሱሳት እናኣተው ብዙሕ ነገር ኣኪቦም ሓበሬታ ይሕልፉ ከም ዘለው ብመዓልቱ ኮምፓይል ተገይሩ ዝግበር ኣኼባ ናይ ሰራዊት ምንቅስቃስ ናይ ኣጽዋራት ምንቅስቃስ ኩሉ ነገር እናተኸታተሉ ይሕልፉ ከም ዘለው ኣብ ውሽጢ ሰራዊት እውን ዘለው ተይቀረየ ሓበሬታ ይሰዱ ከም ዘለው ብመዓልቱ ናብ ቦሌ ኢንተርናሽናል ኤርፖርት ዘሎ ናይ ድሕንነት መስሪያ ቤት ብመዓልቱ ሪፖርት ዝገብሩ ካብ ፌደራል ፖሊስ መሲሎም ግን ጃሱሳት ሰለልቲ ዝኾኑ ናይ ድሕንነት ሰራሕተኛታት ዝኾኑ እንየው እዮም እዚ ሪፖርት ጌርና ኢና ንዝመልከተ ኣካል እውን ነጊርና ኢና ኣብ ትግራይ ንዘሎ ማለት እዩ ሕዚ ግን ዝሕጉስ ነገር እንታይ እዩ እቶም ካብ ዓፋር ኣትዮም ዝነበሩ ብኻሊእ ሚድያ እውን ሰሚዕኹምዎ ትኮኑ ትኽእሉ ኣብዚ ናይ ባዕልትና ሚድያ እውን ነጊርናኩም ነርና ኢና ተታሒዞም እዮም ካሊእ የቕረ ሞተር ሳይክል ይቐሪ ብኻሊእ ትራንስፖርት ኮንትራት ሒዞም ይቐሪ እናዞሩ ናብ ካብ ቦታ እናተዘዋወሩ ኣበይ ከም ምዃኑ ህዚ ምንጋር ኣድላይ ኣይኮነን ግን ከተታሒዞም ብዙሕ ነገር ኣብ ኢዶም ተረኺቡ እዩ ብዙሕ ነገር ሕዚ ዙ ምሽጥራት ኩሉ ሒዞምዎ ዝነበሩ እንግዲህ ከም ዝነግረኩም ዘለና ካብ ዓፋር ተልኢኾም እዮም ከይዶም ገሊኦም ኣብ ብዲዲአር ናብ ገዝኦም ዝተመለሱ ምስኣቶም ኮይኖም እናሰርሑ ገሊኦም ከዓመ ካብ ዓፋር እውን መፅኦም ኣብ ዓፋር ሰልጢኖም ኣብ አዲስ አበባ ዘሎ ናይ ድሕነት መስሪያ ቤት እውን ኣሰልጢንዎም ኩሉ እንተኸገብሩ ከም ዘለዎም መቕረፅቲ ተፈላለየ ነገር ተውሂብዎም እዮም ናብ ትግራይ ኣትዮም ነይሮም እዚኦም ግን ብሚድያ ስለ ዝተዘረበ ሚድያ ዓብይ ጥቕሙ ንብለኩም ንዙ እዩ ብዙ ሚድያና ብኻሊእ ሚድያታትም ከም ዝመሰሉ ጃሱሳት ኣትዮም እንሄው ተጠንቀቕዎም እዞም ተመሊስና ኢና ናብ ህዝብና ናብ ዓድና ኢሎም ዝመፁ ዘለዉ እውን ዲብሪፍ ይገበሩ ዲብሪፍ ማለት እቲኻ እንታይ ከም ዝገብር እንታይ ከም ዝሰርሕ ዝነበረ እንታይ ከም ኩሉ ነገር እንደገና ፕሮግራም ክትገብረለካ ከም ኮምፒውተር ተዘይ ኮይኑ ግን እንታይ ተልእኾ ሒዙ እዩ መፅኡ ዝንሄው ናይ ማን ምስ ተናሲሑ ድዩ ምስ ህዝቡን ምስ ዓዱን ክሰርሕ መፅኡ ዝንሄው እዚ ትፈልጦ ነገር የለን ተመሊሰ እየ ስለ ዝበለን ኪድበል ናብ ኣሃዱ ኻይልካ ወይ ኪድ ንገዛ ኻይልካ ሰዲድካ ካሊእ ጃሱስነት እናሰርሑ ብሚልዮናት ዝቁፀር ገንዘብ ዘየታሎ ነገር የለን ገንዘብ ወይ ኃይል ዘየሸንፎ የለን በለ ጻርቃን ብናቶ ተሓሳስብ ኣይምበይ ትኽክል እዩ እናዋልኮ ይኮንኩን ጻርቃን ከም ዝበሎ የዝብል ዘለኹ ዓብይ ኣሕመድ ኢሉኒ ንስውን ዝተዛረበ ስለዚ ብዙሕ ሰብ ግን ህዘብ ዝለዓለ ሽግርም መከራም ስለ ዘሎ ትግራይ ዘሎ ሓደ ግዜ ተሸጊሩ እንታይ ሞ ይግበር እውን ዝበሃል ክህሉ ይኽእል ግን ዓዲ ሸይጥካ ክኸውን ይኽእል ህዝብ እትቢኻ ክኸውን ይኽእልን እቶም ኢዶም ዝተተሓዘ ዝተቐረፀ ክሮስፖንድ ዝግበር ዝነበር ዝተሓላለፍ ዝነበር ዝለኣኣኽዎ ዝነበሩ ምስመን ኢለኣኣኹ ይደዋወሉ ከም ዝነበሩ መቕረፅታት ቀሪፆምዎ ዝነበሩ ብድምፅም ብኩሉም ብቻ ናይ ቴክኖሎጂ ህዚ እዚ ብደንብ ብዝርዝር ኩሉ ክነግረኩም ኣይደልን ተትሒዞ ኣሎ እዚ ብጣዕሚ ደንጊፅዎም እዩ ዝንሄው ተም ኣዲስ አበባ ዝንሄው እዚኦም ከም ተተሓዙ ስለ ዝፈልጡ ኣብ ኣዲስ አበባ ዝነው ዘምባንዳታት ከዓም ትርእይዎም ኣለኹም ህዚ ዋጭ ዝብሉ ዘለው በቃ ሓመድ ገበርዎም ሓሞኸሽቲ ኮይኖም ከምዚ ኢሎም ረጊፎም ካልኦት እውን ወድእዎም ሰላም ከና ክነምፅ ገለመለ መቸም ከምዚ ዝመሰለ ዝሕፍር ዝሕንኽ ስራሕ እንታይ እዮም ክኾኑ ኣነ ክንደይ ግዜ ኢኻ ክትማረር ኢለ ሓደ ዝፀሓፈለይ ነይሩ ክንደይ ኢኻ ግዜ ኢኻ እሞ ሓደ ግዜ ነጊርካዮም ክልተ ግዜ ነጊርካዮም ሰለስተ ግዜ ነጊርካዮም ክንደይ ኢኻ ክትነግሮም ማይክሮፎን ሚድያ ደው ኢሉ ዝነገረኒ ነይሩ ሪከርድ ገይሩ እውን ሰደደለይ ሓደ እውን ነይሩ መንግስቲ እንዶ ዝገበረ ይግበር ትብል ግን ጠጠው ክተብሎ ይትኽእልን ንምንታይ ዝገብርዎ ዘለው ካብ እናሓስቦ በቃ ሰብ ወዲ ሰብ ክሓስቦ እዩ ዘይትብሎ ነገር እዮም ዝሰርሑ ዘለው ዝብፅሕዎ ዘለው ዓገብ ዚኣቶም ብገንዘብ ተዓዲጎም ብኸብዶም ተዓዲጎም እሞ ዓም ናይ ህዚ ገንዘብ እሞ ዓም ኸይዶም ኣልኮል ሰትዮም ንባዕልቶም ዘቃፅልሉ ገንዘብ ሓንቲት ገንዘብ ኮ እየጠራቐሙ እቶም ጃሱሳት ኮይኖም ዝሰርሑ ዘለው ካብ ብልፅግና ዘምፅዎ ዘለው ኢዚ ካም ኢዚ ጎ እዩ ብቐላሉ ትረኽቦ ገንዘብ ስዒርካ ጊዕርካ እንድሕር ዘየምፅኢኻዮ ብቐላሉ እዩ ዝጠፍእ ግን ህዝቢ ከጥፍኡ እውን ላዕልን ታሕትን ይብል ኣለው ግን ንሳቶም ስለ ዝተተሓዙ ብዙሕ መሽጥር ክወፅእ እዩ ብሚድያታት ናይ ትግራይ ክዝረብ እዩ ኢሎም ስለ ዝፈርሑ ኣርእስቲ መቐየሪ እዩ ትንድሮናት መፅየን ዝንዋ ግን ዋና ትንድሮናት እንታይ ከም ዝገበራ ህዝቡን ከምቱ ቅድም ኢለ ዝነገርኩም ንሕና ብዙሕ ክንዛረበ እንደልን ህዚ እምበርቱ ከምቱ ተሓበሬታ ኩሉ ረኺብና ኢና ግን
هذا وصينا زين غيرن كم زين كوينن كم زي كوينو خندزي كوين دحرلنا تمنجست تግራይ كم زدلو يخوص يخيل سؤال كم صنع يحيش عبد دلو انتس بي تي دي اف انتس بي منجست تግራይ انتس بي كابينه انتس بي ناي سلام صطتان بزدلو غير يوصايو نحنا هذا خنبلاش وين دنل ግን ተነገራት እዙይ ዘሎ ኣብ ትግራይ ኣትዮም ዝነበሩ ሓደት ትማር ሪፖርት ዝገበርናየውን ብዙሕ ሰብ ኣደንግጹ ዘሎ ብዙሓት ለያው ብዙሓት ጃሱሳት ብዙሓት ሓሰውቲ ኣብ ተፈላለየ ብፍላይ ኣብ ሽረ ዘሎ ኤርፖርት ዝሰርሑ ቆልዑ ዘብ ናይ ፌደራል ፖሊስ مساعات مساعاتهم ناتراخو مزمنا فيدرال بوليس ناتراخبو ብዙሕ ምስጥራት ነዲ ሰባይ ላኺ ነይሩ ኣብ ካልኦት ሆኖ ኩሉ ናብነቱ ኡድኒው እንገለ ዝበሃሉ ስለዝበጽሕና ይምበር ኣብ ካሊ ቦታታት ሆኖ ኣብ ኩሉ እዮም ዘለው ኣብ ኩሉ ፌደራል ፖሊስ ዘለዎ ጃሳት ኣለው ካው ኩሉ ንላዕሊ ግን እዞም ካብ BDDR ተሰናዊትኩም ይኹም ዝተባሃሉ ወይ ከዓመ ኣብ ዓፋር ከይዶም ጸኒሖም ህዚ ተናስሒና አይና ናብ ዓድና ተመሊስና አይና ዝብሉ ወይ ከዓመቶም ህዝ ገዲዶም ዝነው ሸሊኾም ያትወለው ኩሉም ሙሉ ትግራይ ከም ሓጽር ብእሾኽ ሓጽር ክትሓጽሮ ይትኽእልን ሸሊኾም ያትወለው ግን ሲት ምስጥረ ይሕባን ናባና ናብ ሚድያ ይላኣኸሉት ንሕና ከዓመን ዝዛረብ ኣለና እዚ ተግባራዊ ምግባር ተኸታቲል ከም ሓዝ ከዓመ ናይ TDF ስራሕ እዩ ይሰርሐሎ ብጣዕሚ ጽቡቕ ስራሕ እዮም ሰሪሖም ብዙሓት እዮም ዘትሒዞም ዝገርመኩም ዝነግሩና ዘለው ብዙሓት ተትሒዞም እዮም ምትሓዞም ጥራሕ ኣይኮነን ኣብ ኢዶም ዝተገነየ ብዙሕ ሓበሬታ እዩ ብጣዕሚ ብዙሕ ሓበሬታ ንሱውን ርግጸኛ እዩ ብዝርዝር ኣምጽኡ እንተስ ናይ ሰላምን ጸጥታን ቢሮ ይኹን እንተስ ናይ TDF ቢሮ ይኹን ከውጽዎ እዮም ክንውጽኦ ኢና ዓላው ክንገብረይና ኢሎም እዮም ስለዚህ ቀዲምና እዚ ተረኺቡልና ክንዛረብ አይንደልን እዚ ዘሎ ሰማዕተይ እና ብዙሕ ይትጨነቁሉ መንግስቲ ካቅርቦ እዩ ብድሕሪ ከዓመ ምስ ሰማዕና ኩሉ ትዝርዝር ከዓም ታይ ክግበር ከም ዘለው ክንዛረብና ግን ህዝ ኣውዚና ሃለና ግን ክነስምረሉን እንደሊ እንተ ይወጻና እናለና ክነስምረሉን እንደሊ هذه يعني هذا جزء مصباح يدلنا عبي أحمد وجه يخفتل كان كم زيننا جبر ريرين نبلنا مرة من قصة ديالنا يجيب للهزون هذه سعفلو بزحت انت أيدا مصباح يزلو وجه ندحر جمير بخل أنفت كتكعيو كفرسي عبي أحمد التولنا ينوركم من تهدأ أخم تصباح يزلهم يلولو هذه إجازتني هذا جزء ولا تصمدون هذه تقص النهالو أنت زيته تصريحه تصمدون كفرسي خاليو بزح ገንዘብ يبصح زلو بزح شرح خفيلم يمخريم زلو مساتهم تمصلاتنا انت هيس كفيوم كل ነገር ነው مويدم ناينا طرح كو يتوريرو زنيو ناينا حزب كو يبزل على مكران ጭንቅን زنيو نحنا عند حسويلنا انساتهم طرح يقعنا انت الكاد ازيدا كابن ጌታቸውን ካብኒ ታደሰ ወረደን ብምንታይ ዝሐሸ እዩ ዝህዝን የመንግስቲ ወዮ አተሓቢርካ ህዝብኻን ሰራዊትካን ኩሉ ነገር አተሓባቢርካ ኩሉ ነገር ወደ ጦር ግንባር ዝብል ደይነበረን ደርጊ ከም ዓይነት ጌርካ ኣብ ውጽአም ዘሎ ኣብ ዓዲ ውሽጥም ዘሎ ህዝብኻ ሒዝካ ሆነ ክበሃል እዩ ዝድልምበር አብይ አሕመድ ውግህ ብቁሉዕ መጽዩ ኩሉ ሰራዊት ሒዙ ኮወርር ይልኩም አይተሕሰቡ ምክንያቱም ውግእ እንድሕር ጀሚሩ ብኩሉ አንፈት ክመጹን እዮም ኢሉ ሓሲቡ ይልናኩም ኢና ይዝዛረብ ዘሎ እዚ ከዓመዝ ተረጋገጸ በደንብ ጽንዓት ዘካየዱሉ እዩ በዓፋር ገይሮም بወሎ ገይሮም በጎጃም ገይሮም ካወለጋ በአምቦ ገይሮም በጅማ ገይሮም ነብ ሰበታ ገይሮም በኩሉ አንፈት ይመጸለው ንመን ከም ዝመጹ ተይቀረ እኮ ዘርዝርና ነገርናኩም ኢና ዩ ንሳቶም ዝውን ዝብልዎ ዘለው ስለዚህ እዚ እናሃለወ እያ ታዚያ ንያታ ግዘይና እንብል እንታይ አይና ንጽበ ዘለና አይንፈልጥን እዚ እናልኩ ሰማዕተይን ህዝብ እዚ ያህለን ሻዕ ዝቅጽል ግዜ ሰላም ደሓኑ